ሰላም ቤተሰብ፣ ንሎማዓንቲ ዝኸውን ሓድሽ ፊልም ሒዝናልኩም መጺእና ኣለና። ንቪድዮና ላይክን ንቻናልና ሳብስክራይብን ብምግባር ቤተሰብ ኩኑ። ታሪኽና እንትጅምር፣ ሚሸል ምስ ኣፍቃሪኣ ምስ ተባኣሰት ኣቑሒታ ምእካብ ትጅምር። ካብ ምኻዳ ንቕድሚት ድማ ናይ ገዛ መፍትሕን ናይ ኢዳ ቀለበትን ኣውጺኣ ትገድፎ እሞ፣ ምሉእ መዓልቲ ማኪና እናዘወረት ምስ ወዓለት ድማ ምስ መሸወ ነዳዲ ንምቕዳሕ ጠጠው ተብል። ሽዑ ድማ ሓደ ማኪና እናተኸተላ ምዃኑ ትርኢ እሞ፣ ኣፍቃሪኣ ድማ ብተደጋጋሚ ይድውለላ ነበረ። ሚሸል ቴሌፎና ትዓጹ እሞ ናይቲ ደርፊ ድምጺ ትውስኸሉ። ሽዑ ድማ ምንም ዘይተፈለጠ ሓደጋ የጋጥማ እሞ ትግልበጥ። ብድሕሪኡ እውን ሚሸል ዓይና እንትገልጽ ነብሳ ኣብ ዘይትፈልጦ ገዛ እያ ረኺባቶ። እግራ እውን ድማ ብሰንሰለት ተኣሲሩ ነበረ። ቦርስኣን ቴሌፎናን እውን ኣብ ጽግዓ ተቐሚጦም ትርኢ እሞ፣ ሽዑ ድማ ሚሸል ኣብ ጎና ዝነበረ በትሪ ብምጥቃም ቴሌፎና ትስሕቦ እሞ፣ ግን ከዓ ምንም ኔትወርክ ኣይነበረን። ብዙሕ እውን ከይጸንሐት ድማ እቲ ማዕጾ ይኽፈት እሞ፣ እቲ ሰብ እውን ምግቢ ሒዙላ ይመጽእ። ሚሸል ድማ ኢዳ ናብ ላዕሊ ሓፍ ብምባል፣ "በጃኻ ግደፈኒ" ብምባል ትልምኖ። እሱ እውን ክቐትላ ከም ዘይደሊ ይዛረባ እሞ፣ ብኡ እውን ናብ መደቀሲኣ ሓደ መፍትሒ ይድርብየላ። ሚሸል ድማ ዝተኣሰረቶ እግራ ትፈትሖ እሞ፣ ክዳውንታ ምኽዳን ትጅምር። ብኡ እውን ክረንቻ ብምብላዕ ዓርሳ ንምክልኻል እቲ ሰብ ክሳዕ ዝመጽእ ትጽበዮ። እዚ ምዃን ምስ ኣበያ ድማ ኣብቲ ገዛ ሓዊ ትውልዕ እሞ፣ እቲ ሰብ እውን ናብኣ ጎይዩ ይመጽእ። እሱ ድማ ሽዑ ሒዙ መደንዘዚ ይወግኣ እሞ፣ ዓርሳ ከም ትስሕት ይገብራ። ሚሸል ደጊማ ምስ ነቕሐት እውን እቲ ሰብ ኣብኡ ኮፍ ኢሉ ትሪኦ። ብኡ እውን ምግቢ ኣምጽእላ ነበረ። ብኡ እውን ሓደ ነገር ይነግራ እሞ፣ ኣብ ዓለም ዘለዉ ሰባት ብዘይፍለጥ ቫይረስ ይሞቱ ስለ ዘለዉ፣ እስኺ ዕድለኛ ምዃንኪ ፍለጢ ይብላ። ኣብ መንገዲ ወዲቕኪ ምስ ረኸብኩኺ፣ ገዲፈኪ ክኸይድ ኣይከኣልኩን። ንዕኡ እየ ሒዘኪ ዝመጻእኩ ይብላ። ሚሸል ድማ፣ ስድራይ ክረኽቦም ኣለኒ ትብሎ እሞ፣ እሱ እውን ድማ፣ ኩሉ ሰብ ኣብ ሓደጋ ስለ ዘሎ፣ ሕዚ ማንም ካብ ገዛ ክወጽእ ኣይክእልን ይብላ። ሚሸል ድማ፣ ዝዛረቦ ዘሎ ዘረባ ምንም ኣይተረድኣን ነይሩ። ካብቲ ክፍሊ ወጻኢ ግልጽ ትብል እሞ፣ ብዙሕ ናይ ምግቢ ኣቕርቦት ትርኢ። እዚ ሰብ ድማ፣ ስነ ስርዓታ ንክትሕዝን ህይወታ ዘትረፈላ እውን ከም ተመስግኖን ይነግራ። ብኡ እውን፣ ሃዋርድ ኢሉ ሽሙ ይፋለጣ። ኣብቲ ዝቕጽል መዓልቲ ሚሸል ካብ ላዕሊ ዝመጸ ድምጺ ትሰምዕ እሞ፣ ካብ ድቃሳ ትትስእ። ካብ ክፍላ ወጺኣ ናብቲ ሓደ ክፍሊ እንትኣቱ ድማ፣ ሓደ ኢዱ ዝተጎድአ ሰብ ደቂሱ ትረኽቦ። እቲ ሰብ እውን ድምጺ ምስ ሰምዐ ይለዓል እሞ፣ እዚ ሰብ እውን ንሚሸል ከረጋግዓ ይፍትን። ሚሸል ድማ፣ እቲ ሃዋርድ ዝተዛረባ ነገር ከም ዘይኣመነቶ ትነግሮ። እቲ ሰብ እውን ኤሚት ይበሃል። እሱ ከም ዝተዛረባ ተኾይኑ ድማ፣ እቲ ሃዋርድ ዝተዛረባ ዘረባ ሓቂ እዩ ትብል። ሚሸል ኣብኡ ብምዃን ናይ ማኪና ድምጺ ትሰምዕ እሞ፣ ማኪና ከም ዝሓልፋ ዘለዋ ትዛረቦ። እዚ ዘይኸውን ነገር እዩ። ሰባት ሞይቶም ተወዲኦም እዮም። ኣንሕና ካብዚ ተወጺእና እውን ክንመውት ኢና ብምባል ይዛረባ። ንክትኣምኒ ተደሊኺ፣ ናብ ላዕሊ ፎቅ ደይብኺ ምርኣይ ትኽእሊ ኢኺ ይብላ። ሚሸል ብፍርሒ ኣብቲ ማዕጾ ጠጠው ብምባል፣ እቲ ከባቢ ጽር ዝበለ ምዃኑ ትርኢ እሞ፣ ኣብቲ ገዛ ቅድሚኡ ግን ብዙሓት እንስሳታት ዝሞቱ ትርኢ። ብጣዕሚ ትስንብድ እሞ፣ ሽዑ ድማ ሚሸል እቲ ዝኽተላ ዝነበረ ማኪና ብማዕዶ ትርእዮ። ሚሸል ድማ ናብ ገዝኣ ብምምላስ ምስ ኤሚት ምውጋዕ ትጅምር። ኤሚት ከም ዝነገራ ተኾይኑ ድማ፣ ሃዋርድ ወታደር ከም ዝነበረን ምስ ተመለሰ ድማ ነዚ ገዛ ከም ዘስረሐን፣ ኤሚት እውን ምስኡ ሓሽከር ኮይኑ ዝሰርሕ ከም ዝነበረን ይነግራ። ሽዑ ድማ ሚሸል ዝተፈጠረ ነገር ከም ዘየለን፣ ሃዋርድ ብማኪና ገጭዩ ዓፊኑ ናብኡ ከም ዘምጽኣን ትዛረቦ። ኤሚት ግን ኣብ ሓሳባ ክስማዕማዕ ኣይከኣለን። ሃዋርድ እዚ ገዛ ዓጽይዎ ስለ ዝነበረ እዩ ናብዚ ዝኣተኹ እምበር ኣይተርፍን ነይረ ይብላ እሞ፣ ብጣዕሚ ብዙሓት ሰባት እውን ከም ዝሞቱ ይዛረባ። ሽዑ ድማ ሚሸል ዘይረኣየቶ ሃዋርድ ኣብቲ ማዕጾ ተጸጊዑ ይሰምዓ ነበረ። ሽዑ እውን ድራር ከም ዝበጽሐ ይዛረቦም እሞ፣ ድራር እናበልዑ ድማ ኤሚት ኣብ ህይወቱ ዘያሰክዖም ነገራት ይልፍልፍ ነበረ። ብኡ እውን ድሕሪ ድራር ሰዓት ንምቕታል ንኽጻወቱ ይሓቶም እሞ፣ ሃዋርድ ድማ ናይ ኤሚት ዘረባ ኣይጠዓሞን ነይሩ። ሚሸልን ኤሚትን እንትጻወቱ ድማ ሃዋርድ ይቐንእ። ንሚሸል፣ "ህይወትኺ ዘትረፍኩኺ ኣነ እየ፣ ክተመስግንኒ እዩ ዝግብኣኪ" ብምባል ይዛረባ። ኣብቲ ሰዓት እሱ ድማ ሚሸል ብሰላሕታ ካብ ጅቡኡ መፍትሒ ተውጽእ እሞ፣ ሃዋርድ ድማ ናይ ሚሸል ባህሪ ደስ ኣይበሎን ነይሩ። ሽዑ ድማ እቲ መፍትሕ ምስ ባዕሉ ከም ዘየለ ይርዳእ እሞ፣ ካብኡ እውን ብላዕሊ ዝመጸ ድምጺ ሓሳቡ ይሰርቆ። ሚሸል ድማ ነቲ ኣጋጣሚ እሱ ብምጥቃም ንሃዋርድ ብጠርሙዝ ትወቕዖ። ብኡ እውን ድማ ናጎየት ናብቲ መውፅኢ በሪ ትኸይድ እሞ እቲ ቀዳማይ ማዕጾ ምስ ኸፈተት እቲ መበል ካልኣይ ማዕጾ ንኽትኸፍት እናጸዓረት ነበረት። ብእውን ድማ ኣብ ደገ ጠጠው ዝበለት ማኪና ትርኢ እሞ ናብቲ ማኪና እንትጽውዕ ሓንቲ ገጻ ዝተቓጸለት ሰበይቲ በጃኺ ክፈትኒ ብምባል ትልምና። ሃዋርድ ድማ ሽዑ ንሚሸል ከይትኸፍትያ እንድሕር ኣትያ ንዓና እውን ክትልክመና እያ ይብላ። ሽዑ ድማ ሚሸል እቲ ሰብ ይመውት ከም ዘሎ ተኣምን እሞ ብድሕሪኡ እውን ሃዋርድ እቲ ሓቂ ይዛረባ። ማኪና ክዝገጨኽዋ ኣነ እየ፣ ናብዚ ዘምጻእኩኺ ግን ክዕፍነኪ ዘይኮነ ህይወትኺ ንምትራፍ እየ ይብላ። ሽዑ ድማ ክዳን ይህባ እሞ ንክትሕጸብ እውን ይዛረባ። እታ ክፈትኒ ዝበለትኪ ሰበይቲ ድማ ጎረቤተይ እያ ይብላ እሞ ዛንትኡ ምዝርዛር ይጀምር። ብድሕሪኡ እውን ሃዋርድ ካብ ማኪናኣ ዘውረዳ ኣቑሑት መሊሱ ይህባ እሞ ስለ ዝሓለፈ ህይወታ ይሓታ። ሽዑ ድማ ሚሸል ካብ ቁልዕነተይ ኣትሒዘ ናይ ፋሽን ዲዛይነር ክኸውን እዩ ነይሩ ትምኒተይ ትብሎ እሞ ሃዋርድ ድማ ሜገን ትበሃል ጓል ነይራትኒ፣ እሳ እውን ድማ ኣርቲስት ምዃን እያ ትደሊ ነይራ ይብላ። ብእውን ፎቶ የርእያ እሞ ምስ ሰበይተይ ምስ ተባኣስኹ ንጓለይ ሒዛትለይ ምስ ከደት እውን ንጓለይ ካብ ዝርእያ ብዙሕ ዓመታት ኣቑፂረ ይብላ። ኢሚት ድማ ናይ ጥፍኣት ስምዒት እናተሰምዓ ይርኢ እሞ እታ ኣብ ደገ ዝነበረት ሰበይቲ ተእቲኽያ ንባዕልኺ ብህይወት ኣይትተርፍን ነይርኺ ይብላ። ኢሚት ድማ ስኮላርሺፕ ረኺቡ ፈሪሑ ከም ዝገደፎ ይነግራ እሞ ሚሸል እውን ካብ ቁልዕነታ ኣትሒዛ ኣቦኣ ጾታዊ ርክብ ከም ዝገብረላ ዝነበረ ትነግሮ። ኢሚት ድማ ሽዑ ኩሉ ነገር ረሲዑዮ፣ ሕዚ ብህይወት ምትራፍና ንባዕሉ ዕድለኛታት ኢና ይብላ እሞ ኣብቲ ዝቕጽል መዓልቲ ድማ ሰለስቲኦም ብምዃን ብዘይ ምቁያቕ ብሰላም ብሓባር ይነብሩ። ብእውን ድማ ሽዑ በቲ ከባቢ ዘሎ ማኪና እንትሓልፍ እቲ ገዛ ይንቅጥቀጥ። ሽዑ እውን ሃዋርድ የፈራርሖም ነበረ። ንዓና ዝደልዩ ሰባት ኣለዉ፣ ሰባት ካብ ምድረ ገጽ ምጥፋእ ዝደልዩ ሰባት ኣለዉ ይብሎም እሞ ብዙሕ ከይጸንሑ እውን ናይቲ ገዛ ናይ ንፋስ መስመር ይበላሾ። ሃዋርድ ድማ ንሚሸል ናብ ውሽጢ ኣትያ ንክተዐርዮ ይሓታ እሞ ምኽንያቱ ድማ ካብ ኩሎም ቀጣን ንሳ እያ ነይራ። ሚሸል እውን ትስማዕማዕ እሞ ንክተዐርዮ ትኣቱ። ብእውን ድማ ከምቲ ዝተባህለቶ ኣዐርያቶ ትምለስ እሞ ካብ ውሑዳት መዓልታት ንደሓር ድማ ኣብቲ ብርሃን ዝኣትወሉ መስኮት ሓደ ጽሑፍ ትርኢ። እቲ ጽሑፍ እውን ሬድኡኒ ዝብል እዩ ነይሩ። ብእውን ድማ ሓደ ናይ እዝኒ ሽቋር ትረክብ እሞ እቲ ናይ እዝኒ ሽቋር ድማ ኣብቲ ናይ ሃዋርድ ጓሉ ስእሊ ዝነበረ እዩ። ሚሸል ብጣዕሚ ትስንብድ እሞ እቲ ዝረኸበቶ ንኤሚት ተርእዮ። ኤሚት ድማ ነቲ ስእሊ ምስ ረኣየ እዛ ጓል ሜጌን ኣይኮነትን፣ እዛ ጓል ቅድም ኢላ ካብ ክላስና ዝጠፍአት ጓል እያ ይብላ እሞ ካብኡ እውን ሓደ ስእሊ ይወድቖም እሞ የልዕልዎ። እቲ ስእሊ ድማ ሃዋርድ ምስ ካልእ ሰበይቲ ዝተሰኣሎ እዩ ነይሩ። እታ ጓል ዝተኸደነቶ ቲሸርት ድማ ሕዚ ሚሸል ተኸዲናቶ ዘላ እዩ ነይሩ። ክልቲኦም ድማ ኣብ ዓብዪ ሽግር ከም ዘለዉ ይዕዘቡ እሞ ክልቲኦም እውን ምንም ከም ዘይፈለጡ ብውሽጦም ሒዞም ስቕ ይብሉ። ሚሸልን ኤሚትን እውን ካብዚ ገዛ ብኸመይ ከም ዝወፁ ትምሊ እናውፅኡ ነበሩ። ሽዑ ድማ ካብቲ ገዛ ምስ ወፁ ዝገብርዎ ማስክ ምስራሕ ይጅምሩ። ኤሚት ድማ እቲ ንፋስ ንከይነኽኦም ካብ ሃይላንድ ማስክ እናሰርሐ ነበረ። ሓደ ምሸት ቀልዲ እናተፃወቱ እናሃለዉ ተሳሒቶም ስለ ትልሞም ይነግርዎ እሞ ሓደ መዓልቲ ድማ ሃዋርድ ሓቢኡ ዘቐመጦ ኣሲድ የርእዮም። ብኡ እውን ንኽልቲኦም ሓደ ሕቶ ይሓቶም እሞ እንታይ ክትገብሩ ኢኹም መሳርሒታት ትእክቡ ዘለኹም ይብሎም እሞ ክልቲኦም እናረኣይዎ ድማ ኣብ ኢዱ ዝነበረ መቐሳት ናብቲ ኣሲድ የእትዎ። እሶም ድማ ሽዑ እዮም ፈሪሖም። ኤሚት ድማ ሚሸል ምንም ክትኸውን ስለ ዘይደለየ ኣነ እየ ትልሚ ዘውፃእኽዎ ብምባል ይዛረቡ። ብኡ እውን ድማ ኤሚት ይቕሬታ ይሓቶ እሞ ሃዋርድ ድማ ይቕሬትኡ ዝተቐበሎ ይመስል እሞ ምንም ከይራሕርሐ ድማ ንኤሚት ተኲሱ ይቐትሎ። ሚሸል ብድንጋፀ ትነብዕ እሞ ሃዋርድ ድማ ኣጆኺ ካብዚ ንደሓር ኣይጎዳእክን ይብላ። ንምጽንዕናዕ ዝኣክል ክሬም ኣምፂኡ ይህባ እሞ ካብዚ ንደሓር በይንና ስለ ዝኾንና ጥዑም ናብራ ክንነብር ኢና ይብላ። ሚሸል ድማ ዋላ ሕዚ ካብቲ ገዛ ናይ ምምላጥ ሓሳባ ክተቋርጾ ኣይከኣለትን። ብኡ እውን እቲ ትኽደኖ ማስክ እናዐረየት እያ። ሓደ መዓልቲ ሃዋርድ እዚ ክዳን እንታይ ምዃኑ ይሓታ እሞ እንታይ ዓይነት ግፍዐኛ ኢኺ? ኣነ ህይወትካ ኣትሪፈ ኣብዚ ኮፍ እናበልኩኺ እስኺ ሕማቕ ትሓስቢ ኣለኺ ይብላ። ሽዑ ድማ ሚሸል ከም ዝቐትላን ናብ ኣሲድ ከም ዘእትዋን ምስ ፈለጠ ነቲ ኣሲድ ናብቲ ሰብኣይ ትደፍኦ። በቲ ኣሲድ ምኽንያት ድማ ኣብቲ ገዛ ባርዕ ይለዓል። ሚሸል ድማ ቅድም ኢላ ዘዐረየቶ ማስክ ተልዕል እሞ ካብ ሃዋርድ ንምምላጥ ትፍትን። ሃዋርድ ድማ ፍርቂ ሰውነቱ ብኣሲድ ተቓጺሉ ነበረ። እቲ ባርዕ ድማ ናብ ኩሎም ገዛ እናበጽሐ እዩ። ሚሸል ድማ ብቕልጡፍ ናብቲ ንፋስ መእተዊ ነዃል ትኣቱ እሞ ብኽንደይ ጻዕሪ እውን ዓርሳ ተድሕን። እቲ ዝተኸደነቶ ክዳን እንትቕደዳ ድማ ብዝረኸበቶ ፕላስተር ነቲ ቀዳድ ትጥምጥሞ። ሚሸል ትንፋሻ ንኸይቋራረጽ ድማ ብጻዕሪ ትንፋሻ እናኣከበት እያ። ኣብዚ ማእከል ድማ ኣዕዋፍ እናበረራ ትርኢ እሞ ነቲ ማስክ ምስ ኣውጽአቶ ድማ ኩሉ ነገር ሰላም ምዃኑ ትርኢ። ኣብዚ ማእከል ድማ ኣራዊት ናብኣ እናመጹ ትርኢ እሞ ብእውን ናይ ሃዋርድ ገዛ እንትፍንድእ ናይቶም ኣራዊት ትኹረት ይስሕቦ። ሽዑ ድማ ሚሸል ናይቲ ማኪና መፍትሒ እናኣለሸት እያ። እቲ መፍትሒ ግን ኣብቲ ማኪና ውሽጢ ኣይነበረን። ቅድም ኢላ ናብ ገዛ ንክተእትዋ እናለመነታ ዝነበረት ሰበይቲ ድማ ናታ ማኪና ትርኢ እሞ ሚሸል ብምኻድ ነቲ ማኪና ትነኽኦ። ሽዑ እውን ድማ ናይቲ ማኪና ኣላርም ይጠርዕ እሞ እቶም ኣራዊት ድማ ናብቲ ማኪና ይመጹ። ሚሸል ትፈርሕ እሞ ኣብቲ ከባቢ ናብ ዝነበረ ገዛ ብምእታው ድምጻ ተጥፍእ። ብእውን ድማ ናይታ ማኪና ቁልፊ ኣብታ ናይ ሰበይቲ ጁባ ትረኽቦ። እቶም ኣራዊት እውን ክሳብ ዝረጋግዑ ትጽበዮም እሞ ምስ ተረጋግዑ ድማ ማኪናኣ ብምሓዝ ጎይያ ተምልጥ። ታሪኽና እውን ኣብዚ ይውዳእ። ፊልምና ዝተመቸወኩም ድማ ላይክን ሳብስክራይብን ብምግባር ቤተሰብ ኩኑ።